فقد كان تاب سمايكم دمام دريخون نعلات مقبنا على محبنا نحن نزودلنا بدلهم كم زحدقنا لهم بدلنا أمسانا دقلنا كفاد احنا نمبر فتنا يتتونا من قسين حيلين كبر النزل على منات كائن ما أمين أوجتي مريم بناي قدس جبريل ملا سلام تا سلام لكله بحلنا خدن قليخي بسقاخون دن قليخي أدي جاب يرتباط قويتا سراوي سلام لكله السقيق وعن السبرختي غي فركر سقوم برخي قوم لتسقا جاب ير مساقي أوفست دس بلكي حتياتنا أخسر يلنا نفتو ودخي يسكر سوس منتانا محرات لمن لنا أمين هاليلويا توكلكو افوت بلو على نفسي هاليلويا أبرهون لا أنت يا كما ينوما هاليلويا حبيك اكزيو أنك إيداكو نفسي يا أملاكي هاليلويا وسريلاتي لنفسي يسمع بس كل هاليلويا لمن تتيكزي نفسي ولا من تتعوكني هاليلويا تسهلني اكزيو تسهلني اسمك يا كتوكلت هاليلويا تسهلني اكزيو تسهلني اسمك يا كتوكلت هاليلويا تسهلني اكزيو تسهلني اسمك يا كتوكلت سبحات ووداسي لأملاك نبي موسى سبحات ووداسي لأملاك نبي موسى سبحات ووداسي لأملاك نبي موسى عيرف نفس قبرك اكزيو عيرف نفس قبرك قبر تنساي اكزيو عيرف نفس قبرك نفس قبرو قبر تنساي جنات منكس السماي اعرف لنا مسمع لأبونا ابراهام ابونا اسحاق ابونا يعقوب قمطلنا اب حزن زلو كلهم دما مصننا خباخا ايمو اسخاص انا نعلنا እዚ ኩሉ ኣብ ዓለም ንሪኦ ዘለና ውግእን ወረውግእን ህውከትን ዕግርግርን ኩሉ ሕማቅ ነገር ድማ ብጽቡቅ ቀይረልና መሐሪ ኢኻሞ ምሕረት ካውርደልና ንጉስ ሰላም ንስኻ ኢኻሞ ሰላም ከዓድለና
ክፈለና بإيد ملائكة حلونا كبدينا قدس ድንግል ማርያም በረከት ረድኤት ክፈለና በሰማያት ትነብር አቦና አይቀደስ መንግሥትኻ ትምጻእ ፈቃድካ እንታብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክባድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ አረየኒ ገጸከ አረየኒ ገጸከ ዋስመዓኒ ቃለከ ነፍስ ያሰሰከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይርም ነፍሰ ገብርከ ገብረ ትንሣኤ አይርም ነፍሰ ገብርከ ገብረ ትንሣኤ
ይርብ ነፍሰ ገብርከ ገብረ ትንሣኤ ነፍሰ ገብሩ ገብረ ትንሣኤ ገነት መንግሥተ ሰማይ ያዕርፈልና ብብሩህ ገጽካ ተቐበለልና ኣብ የማንካ ኣቐምጠልና ኣብ ሓዘን ዘለዉ ኩሎም ድማ ምጽንናዕ ሃባኻ እሞ ስኻ ጸናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ኣምላኽና ንዓና ድማ መወዳእታና ኣጸብቐልና እጾም እዚ ድማ ስኻ ትሪኦ ስኻ ትቕበሎ ጾምን ጸሎትን ናብ ንስሓ ናብ ቁርባን ዘቕርብ ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕድና ድንግል ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኻ ንስብርኽቲ ፍረከትኩም ብርግልኹም ተጸጋ እግዚአብሔር ምሳኽዮ ደስ በልኪ ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን ወካይበ ናሰበኩ ዘኩሎ ወመድኃኒነ ኢየሱስ ክርስቶስ በእንተ ለነሙ አግበርቲከ ወአማትከ ከመ ነፍሶሙ ያገዝ ውስተ መካን ስዑር ወሀበ ማየ ዕረፍት ወያይብለ አንሥኦ ሥጋሆሙ በዘባቴ ሰራዕለተ በዘይትያሰው ተስፋሁ ዘበሰማያት መንግሥተ ከፈላ በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ ገብርከ ገብረ ትንሣኤ ዘለዕረፍት ስልጣን በቱ እግዚአብሔር አምላክነ ሃሌዮ በእንተ እለኖሙ ለነፍሰ ገብርከ ገብረ ትንሣኤ መሐራ እግዚኦ ለነፍሰ ገብርከ ገብረ ትንሣኤ መሐራ ወተሰዓላ ለነፍሰ ገብርከ ገብረ ትንሣኤ وكل تحز እግዚአብሔር አምላኽና ምንት ዘዓረፈ አቦታትና ናዲታትና ናሐትና ናሐትና ንማልደክ አለና ናብ ዝለምለም ቦታና ናይ ዘለዓለም ህይወት ንነብሶም ዕረፍቲ ክትብ በታ ትንሣኤ ዝመደብካ የዕለትካ ስግኦም ብሕብረት ከተተንስ በቲ ዘይት ሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ አለና ነፍሰ ገብርከ ገብረ ትንሣኤ በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ ገብርከ ገብረ ትንሣኤ እግዚኦ ለነፍሰ ገብርከ ገብረ ትንሣኤ መሐራ እግዚኦ ለነፍሰ ገብርከ ገብረ ትንሣኤ መሐራ ወተሰዓላ ለነፍሰ ገብርከ ገብረ ትንሣኤ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ
ናይ ሰማያት መንግሥትኻ ድማ ውርሶም በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ ገብርከ ገብረ ትንሣኤ ነፍሰ ገብርከ ገብረ ትንሣኤ መሃራጅ ለነፍሰ ገብረ ትንሣኤ መሃወተስሃላ ለነፍሰ ገብርከ ገብረ ትንሣኤ ወእም ዘይተሓሰበ ነቶም ዘፍቅሩኻ ብዘዳለኻዮ መጠን ዘይተሓለነን ዓይኒ ዘይሰምዖ ዘይረአዮ እዝኒ ዘይሰምዖ ንስኻ እግዚኣብሔር ሰናይ ክትህብ ከለኻ ዘዳለኻዮ ወእንዘ ታሲእስየተ ሰናየ ወሰብ ዘይተሃለየ ወይ አርገ መጠነ አስተጣሎከ አንተ እግዚአብሔር ያፈቅሩከ መናህየ ወመናዝዘ ለሰቦሙ ፈኑ ወመናዝዘ መናህየ ወመናዝዘ ለሰቦሙ ፈኑ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ፈኑ ወመናዝዘ ለሰቦሙ ከዊነ ከክፍል በክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መንግሥተ መስቀሉ ሀብተ ረድኤቱ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩሎክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርያላይሶን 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 ክርያላይሶን
ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን ክርያላይሶን እግዚኦ መሐረነ እግዚኦ መሐረነ ሽዳን ዘነግ መስዋዕት ዘሰርክ ዘነገረ ሙግዚና አምላክነ ወዳነ ኢየሱስ ክርስቶስ ምድረትን ሳያሙታንም ቅድመ እርገቱ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያኑ ምስለ ነፍሰ ገብርከ ገብረ ትንሣኤ ለዓለም ዓለም ቅዱስ ቅዱስ ሕያው ዘኢይመውት ዘተወልደ እማርያም ድንግል ለዘላለሙ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመሳልል ስእለት አርገበ ስብሐት በሰማያት ነበረ በየማነ አብ ዳግመ ይመጽእ በስብሐት ይኰንን ሕያዋነ ሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩሉ እንትናና ነምልኸካ ኣለና ኦ ንኽጦብ ሓያል ዝኾንካ ጎይታ ናይ ንጎም ምስጋና ንውፍየልካ ኣለና በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና
ኣብ ቅዱሳኑ ዝዓርፍ ናይ ብቕጥቓል ኢኻ ንስኻ ብዘይቋረፅ ምስጋና እምበኣሩክ ሰራዊት መላእክትን ትመስገን ኢኻ ብኢ ዘይተፈጠርካ ሕቡእ ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን ዛተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑሎ እግዚኦ አምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትን መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድ ንኣኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም እንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘየበላሽው ወሃብቲ ዘለዎ ነቶም ብንጹህ ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃኻልና ካብ ማዕሙቕ ጸልማት ናብ ብርሃን ኣውፃእካን ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓኸ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ አቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስና ዘለዓለም መንግሥትኻ ዝምስጋና እዚ ንሳልሳይ ግዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍሶም ጽዑ ማሕሶም ኣባላት ካባና ዘዳኻ ካብ ጥፋኣት ወደ ህይወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ መድሓን ዘለዎ ፀጊም ይኹን መጉየ ዝኾንካና ንስኻኻ ነቶም ኣብ ባሕሪ ጭነቁ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕው ነቶም ኣብ ጽኑዕ ማእሰር ዘለኹ ኣምሳቶም እትነበር ካብ ማእሰርቲ ሞት ዝፈታሕኻና ንምሳኺን ዝመኺን ዝናዞም ነቶም ጻመው ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘረቕን ንስኻኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንትኸ ንዕርብ በኣኻ ኣሚንና ፍቓድካ እናገበርና ኣብ ትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽቱን ንዓበይትን መማሕደሩን ንህዝብን ንጓሳን መጓሲኦም ብምሕረትካ ሓሉ ኦ ጎይታና ንኣምላኽና ብሩኽ መንግስትናትካ ይምኻብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳእ ንዘለዓለም ዓለም ልቅ ለዓለም ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባህላ አምላክ ቅረበለልና ጸሎትና ለመናና ዕጣና ሁሉ ተቀበለልና ተቀቢልካ ድማ ነፍስ ቦና ምስ ቅዱሳን ገብረ ትንሳኤ ምስ ቅዱሳን ካቀምጠልና ሕዙናን ድማ ጸናንዓልና እንጾሞ ዘለና ጸም ድማ አምላክና ምሳኻ መተዓረቂ አምነና ሓደ ሓድና ድማ ፍቅድማን መንገስም ግበረልና ኦዶቶ ሳይናኻ ብርሃነ ትንሳኤኻ ድማ ብድሓነ ሰላም አብጽሐና ኣብ ሰማያት ትነብር አቦና ይቀደስ መንግስትኻ ትምጻእ ፍቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ክፋድሕነና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ ብሕሊናኺ ድንግል ኢኺ ብስጋኺ ድንግል ኢኺ ኣደ እግዚኣብሔር ተባረክ ጎይታ
ሰራዊት ሰላም ለክለኹን ስኸካን ስኸፍቲኺ ፍረከርስኩም ብርኹዩ ኦም ለተጸጋ እግዚአብሔር ምሳኺዩ ወፍሰት ደስ በልኪ ኃጢአትና ሰሪየልና ናፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ሳለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እስኺ ካብ አንስት ብርክቲ ኢኺ ማፀንኩም ብሩኽ እዩ ናብ ክርስቶስ ወድኸ ለምነልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም አሜን። ለኩልክሙ ለመንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሐን ሐዋርያትካ ነዚ ንስኻትኩም ትሪእዎ ዘለኹም ክሩይ ብዙሓት ነቢያትን ጻድቃንን ደለይ ግና ኸ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ኸ ይሰምዑ ናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ብጻዝዮ ዝበልካዮም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ እግዚኦ ለመንግሥተ ሰማያት ፈላሴያነ ውስተ ምድር ወነግድ ከመ ኩሉ አበውየ ስይተኒ ከመ አይርፍ እስመ ፈላሴያነ ውስተ ምድር ወነግድ ከመ ኩሉ አበውየ ስይተኒ ከመ አይርፍ እስመ ፈላሴያነ ውስተ ምድር ወነግድ ከመ ኩሉ አበውየ ስይተኒ ከመ አይርፍ እስመ ፈላሴያነ ውስተ ምድር ወነግድ ከመ ኩሉ አበውየ ስይተኒ ከመ አይርፍ እስመ ፈላሴያነ ውስተ ምድር ወነግድ ከመ ኩሉ አበውየ ስይተኒ ከመ አይርፍ ሃሌሉያ ቆሙ ወአጽምዑ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዚአነ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክ ኩሎ ጊዜ كل جزء محرنا كل جزء غرفة على أملاخ قريب لنا نفسي باريخا قبرة نساء قلت مكسسة ما عرفنا زحوز المسألة عن فسكاس لنا عنا دماغ الكاسة معنا التنساحت نبخات ملس مسخات الرخب نفس حزنا خنركب اي تقدفنا سلام كابز حالنا نبلا ابو نزب سمايات اب سمايات نبر ربنا انكاي قدس من قصات انت قد كانت اب سمايكم ولما مدري يكون نعلت ميرانا لهم عابنا نحن نزولنا بدلهم قعدنا لهم بدلنا نعسانا ندلنا كفاد حنا نبر فتنا يتولنا من قصين حاين كبر نزل علمنا تايم امين وعدينا وجمر مريم بناقص كبريل ملا سلام لك له بحلنا تنقلغي بسقاهن نقلغي عدك عبير ويتا سراوي سلام لك له نسخي خباس برغريغي فرمعتنكم برغيوم ومن تفقا عبير مساقي وفستي دسبلكي عدياتنا نخير قلنا نفت ودغي يسكرسوس كرسوس انتانا محلت لمنلنا آمين ወንጌለ መንግሥቱን ጽድቁን ዘሰፉን ኦፍየካ ኣለኹ መንግሥተ ሰማያት ቀሪባላሞ እመኑን ተነስሑ አውሎጆች ርየስኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽን ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 24 ካብ ቁጽሪ 34 ክሳብ 51 እዚ ኩሉ ክሳዕ ዝኸውን እዚ ወለዶ እዚ ከም ዘይሓልፍ ብሓቂ ብለኩም ኣለኹ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ ስለታ መዓልቲ እቲኣን ስለታ ሰዓት እቲኣን ግና ብዘይ ኣቦ በይኑ መላእክቲ ሰማይ እንተኾነካ ወይስ ወዲ ዝፈልጣ የልቦን ከምቲ ብዘመን ኖህ ዝኾነ ምጽኣት ወዲ ሰብ ከዓ ከምኡ ክኸውን እዩ ከምቲ ብቅድሚ ማይ ኣይሂ ዝነበረ ክሳዕ እታ ኖህ ናብ መርከብ ዝኣትወላ መዓልቲ ይበልዑን ይሰትዩን የእትውን የተኣታትውን ነበሩ እሞ ማይ ኣይሂ መጺኡ ንኹሉ ክሳዕ ዘጥፍእ ኣይፈለጡን ምጽኣት ወዲ ሰብ ድማ ከምኡ ክኸውን እዩ ሽዑ ክልተ ኣብ ግራት ክኾኑ እዮም እቲ ሓደ ክውሰድ እቲ ሓደ ከዓ ክሕደግ እዩ ክልተ ኣንስቲ ኣብ መጥሓን ክጥሕና እየን ተሓንቲ ክትውሰድ ተሓንቲ ድማ ክትሕደግ እያ ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቑሑ ግናኸ ዝፍለጡ በዓል ቤት ነታ ሰራቐ ዝመጸላ ግዜ እንተዝፈልጣስ ምነቕሐ ቤቱ ክትኳዓት ከላውን ስቃይ እምበለን ስለዚ ወዲ ሰብ ብዘይሓሰብኩማ ግዜ ክመጽእ እሞ ንስኻትኩም ድማ ተዳለኹም ኩኑ እቲ ጎይታኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙን ኣስተውዓሊ ባርያ ንሱ መን እዩ ጎይታኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ ኣብ ኩሉ ገንዘቡ ከም ዝሸሞ ብሓቂ ብለኩም ኣለኹ እቲ ክፉእ ባርያ ግና ብልቡ ጎይታ ይድንጉኡ እንተበለ ነቶም ብፆቱ ባሮት ምውቃዕ ምጅምር ምሶም ሰኸርትውን ይበልዕን ይሰትን ጎይታ እቲ ባርያቲ ንሱ ብዘይተጸበያ መዓልትን ብዘይፈለጣ ግዜን ክመጽእ እዩ ኣብ ክልተ ኽጭንድሖ
ዕድሉ ድማ ምስ ግቡዛት ክገብሮ ኣብኡ ከዓ ብኽያትን ምሕርቃ ማስናንን ክኸውን እዩ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አምና ወነአምን ወልደ ዘበአማን ወነአምን መንፈስ ቅዱስ ዘበአማን ስላሴሆሙ ነአምን ካብ መጽሓፈ ኪዳን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያቱ ከምቲ ሙታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ዝነገሮም እዚ እዩ በረኸቱን ጸጉን ምስ ኩልና ህዝበ ክርስቲያን ምስለ ነብሰ ገብሩ ገብረ ትንሣኤ ይኹን ቅዱስ ድንግል ማርያም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ጎይታ ይቐርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተመሊሰ ምስጋና ኣብ ሰማያት ዝዓረገ ኣብ የማነ አቡኡ ዝተቐመጠ ኣብ ሕያዋን ካብ ሓድሽ ክመጽእ እዩ ጎይታ ይቐርበለልና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሚ ኩሉ ሰዓት ንዘለዓለመ ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳለለ እግዚኦ ጸጋ ዘእግዚአብሔር የሃሉ ምስለ ኩልክሙ ንሰብሖ ለእግዚአብሔር ህልና ልብከሙ አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ
ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃንካ ጸገኻና ነቶም ባኻ እናምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ مساتهم زنبر نتاب مفرهم بمرعاد نتلمون نفس زي تنن قدم حساب كل زفلت قدم حلنا خاز مرمر كي لمنا يوزد لنا فليتو بفقاده يهبنا بزي مترطار كنسوع خلنا سمعنا زي مرمر برهان نقول سراوي سماياتيو نايتهم حاجر وهم زنبر لك انا ملاخت مسكانا محلية سمعيو وقويتان لمنا كالنا سمعنا نعخان مسكن نعخان ودسن نعخان بارخنا لنا باخاد ما خنصنع بامنت زي قارز قال هابنا وقيتان احنا برد كان مسكنك كالنا ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንቃሳት እግሪ ንለምጻማት መንጽሒ ብሕማም ተታዕዝምሕ ወይ ንጸማማት ወስኾንካዮም ንሞት ዘለፎን ጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ زي طف مبراتي كل سعب له قدسان وزبر الصحي بمدفتاو كل سلمات عالم زفتره ايو ساب مدحان تولد كان كل تجلس كان نفس ملس كان سراغا كل دما ببزل اقدم كحلقه ملائت زفتركا بكل جز عالم نمدر زفتر كان سراغا كابتن تطوبنا يمرون كاب ابنا بز عالم تلاقه زلاو يزي زي برسن زي مرمرني زي منفسي نزب سركنا نسغا مسغني خاسم كون مستنكري اوغيتا من تزن احنا بارت كان ود سكال نز قدس مسكانا نسال ساي غزينا بخا نقرب لنا زي لوتنات كامنات هابكانا بوخا ما صرت موت كنسعر قبركانا كابسب مرحت كونو نتم باخا زامنو كن حلينا ذهب كان سخيخا نخل حيل صلاب منفس كنرقص هابكانا زي فتح نفتح دما مسبخا فقر قبركالنا ما اخلنا كاد معركانا او قويتا نتم ظلم خاص معيوم او قويتا ازو من لمنكا وناين كسس هاب غزي خصص هاب لعل صلاينا دعوت هابنا كم تلال صلاخن حلو زي قارص صلوت هابنا او زلالماو نغس مع نمبلتا صنانع نزختامات كتقبل بحاتيات نزرخسو بمحرتك انصه نعياشو لب من طفات ملس ابيت ماسرت نزلونا دحن وغيتانا املاخنا بروخ منغسنات كايمو نخلنا صقعخنا ولكل نكون صون اسم لك اغزيو أملاكنا منقس برو آمين آمين فلو ملائكة السماء بجرانا قالوا بسلسا قالوا أمان يلسوا بماريم ولاديتو محار أملاخي محارنا يقرب على أملاخي قريبا لنا وقويتا نفس باريخا قبرة سايا قلت منقص السماء يعرف لنا نزحز المصنع نفسك سددلنا نحن دم حلفت مخنا أبزانا يكرايق علمينا دلنا حلفت مخنا فليتنا نابت نسخا زدال خيو زي حلف كنقامة ناب مسخا كنرخبن عمرنا خطكفتلنا مسوعلك خطعدلنا نلمنا كالنا سلو كله تمسكنا بسماياتنا برابنا سمكاي قدس منقصنا خاصة فقد قامتا بسمايك وبدما مليقنا علنا نيرانا لو محمدنا نحنا نزبدلنا بدلهم كم تحدقنا لهم بدلنا نفسنا حدقلنا كوكبادنا بلافتنا يتتونا منقصنا حيدن كبر نزل عالمنا كايم آمين وعدنا مريم ناكدس قبر ملا سلامتا سلام لكله هلنا خدن قلقي وسقاهون دنقلقي عدد بيتا سلاوي سلام لك له نسخي خابن نسخي فرماسنكم بروخي ومن تسقى غابير مساخي وفزيتي لسي بركي حاتياتنا رحال قلنا نفت ودخي يسوع كرسوس من تانا محرز من للنا آمين سلس قدوس محارنا سلس
ስሉስ ቅዱስ ተሳሃለን ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ኸበነስ ብርኽቲ ሰውን ብሩኽ እዩ ናብ ክርስቶስ ወድኽ ለምን ሓጢኣትና ምእንቲ ክሓድገልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለመ ዓለም አሜን። ተሳሃለን ሰላም ለኩልክሙ ጌታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ኣይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ እዛንኩምን ብፅኣትየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸልዮ በእንተ ወንጌል ቅዱስ እግዚኦ ተሰአላ ወረሰያ ለመንግሥተ ሰማያት አጽምዓ እዝኖ ሀብየ ወፀዋእክዎ በመዋዕልየ አሐዘኒ ጻዕረ ሞት እዝኖ ሀብየ ወፀዋእክዎ በመዋዕልየ አሐዘኒ ጻዕረ ሞት በመዋዕልየ ጻዕረ ሞት አሐዘኒ ጻዕረ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ወማቴ
ቃለ ወልድ እግዚአብሔር ክርስቶስ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ኣምላኽና ክንሰም ሰሚዕና ናብ ሰማይ ክንጥምተሉ መገድኻ ክንሕዘሉ ሓላፍቲ ምዃንና ዘይሓልፍ ጽበየና ከም ዘሎ ድማ እግዚኣብሔር ኣምላኽና ዘፍልጠና ኣብኡ ዘጽንዓና ናብኡ ዘእትወና ግበረልና ነብሰ ገብሩ ገብረ ትንሳኤ ገነት መንግስተ ሰማይ ዓርፈልና ብሓዘን ዘለዉ ኩሎም ድማ ምጽንናዕ ኸባኻ ይሞስኻ ጸናናዓልና ካብ ዳግማይ ሞትን ሓዘንን ብኻትን ሰውረልና ጾምና ሱባኤና ተቐበለልና ብሰማያት ትነብር ኣቦና ስምካ ይቅድስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ፈተና ኣይተትወን መንግስትን ኃይልን ክብርን ዘለዓለም ናትካ እሞ አሜን። አዲና ቅድስት ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ዝኸወነስ ብርኽቲ ኢኺ ፍረ ማሕፀንኩም ብርኺ ወምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንኸሓድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ንሆ ወንጌል መንግስተ ሰማያት ጽድቆ ዘአወፈየኒ አወፈይኩ ከኡህየ ዲያቆን ሰማያት ቀሪባላ ሙእመን ተነስሑ አውሎግ ኢየሱስ ክርስቶስ ወዲያ እግዚአብሔር ና ጎይታና አምላኽና መድኃኒና ኢየሱስ ክርስቶስ ሐዋርያና ገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ለመን ኩሉ ሰዓን ዘላለም ዓለም አሜን። ወንጌል ማቴዎስ ምዕራፍ 25 ካብ ፍቕዲ 31 ክሳብ 46 ግናኸ ወዲ ሰብ ብክብሩ ምስ መፀ ኩሎም መላእኽቱን ምስኡ ሽዑ ኣብ ዝፋን ክብሩ ይቕመጥ ኩሎም ኣሕዛብ ድማ ኣብ ቅድሚኡ ይእከቡ ንሱ ከዓ ዋሳነ ባጊዕ ኻባጣል ከም ዝፈልየን ካብ ንሕድሕዶም ይፈልዮም ነተና ባጊዕ ኣብ የማኑ ነተና ጣል ድማ ኣብ ጸጋሙ የቁመን ሽዑ እቲ ንጉስ ኣብ የማኑ ንዘለዉ ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ ጠምየ ነበርኩሞ ኣብላዕኹምኒ ጸሚኤ ኣስተኹምኒ ገሼ ተቐበልኩምኒ ዓሪቐ ኸደንኩምኒ ሓሚመ በጻሕኩምኒ ተኣሲረ መጽኣኩምኒ ሽዑ እቶም ጻድቃን ይምልስሉ ጐይታይ መዓዝ ጸሚኻ ርኢናካ እሞ ኣብላዕናካ ወይ ጸሚእኻ ኣስተናካ መዓዝ ከጋሻ ኾንካ ርኢናካ እሞ ተቐበልናካ ወይ ዓሪቕካ ኸደናካ መዓዝ ከሓሚምካ ርኢናካ ወይስ ተኣሲርካ በጻሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ ብለኩም ኣለኹ ኢሉ ይምልሰሎም ድሕሪዚ ኣብ ጸጋሙን ዘለዉ ይብሎም ኣቱም ርጉማት ካባይ ረሓቑ ናብቲ ንሰይጣንን ንመላእኽቱን እተዳለወ ናይ ዘለዓለም ሓዊ ጠምየ ነበርኩሞ ኣይብላዕኹምንን ጸሚኤ ኣየስተኹምንን ገይሸ ኣይተቐበልኩምንን ዓሪቐ ኣይከደንኩምንን ሓሚመ ተኣሲረ ኣይበጻሕኹምንን ሽዑ ንሳቶም ጐይታይ መዓዝ ጸሚኻ ርኢናካ ወይ ጸሚእኻ ወይ ገሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ይምልስሉ ሽዑ ንሱ እቲ ካብዞም ንኣሽቱ ንሓደ ዘይገበርኩምሉ ንዓይ ከም ዘይገበርኩምለይ ብሓቂ ብለኩም ኣለኹ ኢሉ ይምልሰሎም እዚኣቶም ናብ ናይ ዘለዓለም ስቓይ ጻድቃን ግና ናብ ናይ ዘለዓለም ህይወት ክኸዲኦም ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ንኣምን ቃል ቅዱስ ወንጌል ንአብ ዘበአማን ወነአምን ወልደ ዘበአማን ወነአምን መንፈሰ ቅዱስ ዘበአማን
ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ያህሉ ምስለ ኩልነ ሕዝበ ክርስቲያን ወምስለ ነፍሰ ገብርከ ገብረ ትንሣኤ ለዓለመ ዓለም ቅዱስ ዘተወልደ ድንግል ማርያም ዘተወልደ ጌታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብያተሰተም ኣብ ድሕሪ ዕንፀይቲ መስቀል ዝተሰቕለ ጌታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ለመግንሰእዘ ምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ኣብ ሕያዋን ንመካን በረለም ሓድሽ ክመጽእ ጌታ ይቅረበልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ኩሉ ሰዓት ዘለዓለም ዓለም አሜን አሜን ይኹን ይኹነና ቅዱስ ስሉስ እግዚአብሔር ተሳለነ እግዚኦ ለእግዚአብሔር ያሃሉ ምስሌከሙ ምስለ ኮተዎ ለአምላክ كان زيت الوطنا خلع مسرت طباتن عقب البابنا عجبنا زبرح قلنا صلمات لنا أرحيك بناتك أمر زغلل كان نسغاغا نتنتفاتو في نايت سمس كلو دخان كايوب زي تفك عدس كايوب تزاز كاد ما ستتاتفه نتتفر لخايوب متو دخان توجه خايوب أقويتا من تزن احنا بارد كان مسجنك كالونا ጌታን ውድሰካለና ሊቃነ መላእክት ብዘይ ቋል ምስጋና ማለት ኩሉ ሰዓት ዘመስግኑ ኻያኻ ኦ ጌታ እዚ ኣጋእዝቲ ብኣኮተትን ብማለትን ኩሉ ሰዓት ዘመስግኑ ኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃአና ወድኻን ፍቕርኻን ጌታና ኢየሱስ ክርስቶስ እዩ ስለዚ ኦ ጌታ نحن عبارات كان ودسك لنا قويتان عغا كم عمق لبنا نسالسا اجزي وداسي نقرب الكالنا نفس تخطى الزرين نچنقوان فيشل الزيبلة نتهم تسدس قبلهم من زرادهم نتهم رجرك حتى يتوعيتهم ساقي مدحنين تمي عزحلين كفعزوك لهم عركم منان صاركان زمسكر لهم ننصحان محداريهم بصدق نزصبوا وسمعين مبلت كدانين زغتا مازالي نتهم رمز غانا امنت نقوى منفسن هب صقان حيلن كتكون تخلوة كريستيان كنا مرازب وقويتاك عرفنا كل سعنا خانا ودسنا بو امثال من قصغا بلباتنا نفلت علنا باخام فقر ودخان قويتانا إيسون بمسكانا صنعاتن زلكان زل عالم عالم اجزينا يسوس زبتو لك
ስብሃት ወኢዝ ለዓለመ ስብሃት ለአብ ለዘአንቃሃነ እምክቡድ ንዋ ስብሃት ለወልድ ፈወሰነ እምጽኑዕ ሕማም ስብሃት ለመንፈስ ቅዱስ ለዘሐወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባህ ለአምላክ ረበለልና ጸሎትና ዕጣንና ለመናና ኩሉ ድማ ተቀበለልና ነፍስ ቦና ነፍስ ባሪኻ ገብረ ትንሣኤ ናይ ነፍሲ ዕረፍታ በልና ኣብ ሓዘን ዘለዉ ድማ ጸናንዓልና ንሕና ድማ ሓለፍቲ እምበር ነበርቲ ከም ዘይኮንና ነቶም ዝኸዱ ዘለዉ ከነርክቦም ንስ እምበር እሳቶም ከም ዘይምለሱና ፈሊጥና ትብለና ክንገብር ተኣዘዝናዮ ክንፍጽም ዘጉደልናዮ ክንምልእ ነዚ ወርሓ ጾም ድማ ኣምላኽና ክንጥቀመሉ ናብ ንስሓ ናብ ቁርባን ክንቀርበሉ ኩሉ እግዚአብሔር ኣምላኽና ብመንፈስካ ዓቢና ናትካ ሰባት እንኾነሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክሎ ንስኺ ኸ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ማረኖ ስሉስ ቅዱስ ማረነ ስሉስ ቅዱስ ተሳሃለን ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምነልና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም እግዚኦ ተሳሃለን ሰላም ለኩል ከሙ ምስለና ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም እትሪእዎ ዘለዎም ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓይንትኹምን ዝሰምዓ ዘሎ ኣዛንኩምን ብፅዓት እዮም ዘበልካ ምንዕና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ እግዚኦ ተሰአለና ወሰያድልተ ለመንግሥተ ሰማያት
መሬት ንሕነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመ መሬት ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ እግዚኦ ከመ መሬት ንሕነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመ መሬት ንሕነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዚአነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ወጎይታ ኩሉ መዓልቲ ኩሉ ጊዜ መሐረናን ይቅረበለልና ነፍሲ ዝዓረፈ ባርያኻ ቅብረ ትንሣኤ ገነት መንግሥተ ሰማይ ዓርፈልና ንዝሓዘኑ መፀናንዕ መንፈስካ ስለደልና ንሕና እውን መሬት ምዃንና ሓለፍቲ ምዃንና ኣብዚ ንኽስዒ ምዃንና ክንፈልጥ ምስ ተውዓልካ ክትበና ንልምነካ ኣለና ድኻምና ትፈልጥ ኣምላኽ ኢኻ እሞ ኣብ ድኻምና ክትድግፈና ድማ ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ክፋድ ሕነና እምበራ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን
وادينا عرسنجل مريم بناي قدس جبريل ملاك سلامتا سلام لك لكم بحلنا خدنجلي بسقاخون دنجلي ادك እግዚአብሔር ጎይታ ሰራዊ ሰላም لك لكم نسخا نسبر اختيخي فلما حزنكم برخيو وملت ጸጋ እግዚአብሔር مساخيو وفستي دس يبلكي حتياتنا نخاد قلنا نفت ود ኢየሱስ ክርስቶስ ምንታና محلت ለምንልና አሜን ወንጌል መንግስቱን ጽድቁን ተበስር ዘወፈየኒ ኦፊየካ ለኹ ሐወይ ዲያቆን አውለጀች ርዕስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስቱን ዘለዓለም ዓለም ክብርን ምስጋናን ንዑይኹን ወንጌል ሉቃስ ምዕራፍ 16 ካብ ቁጥሪ 19 ክሳዕ ፍጻሜ ቀይሕ ክዳንን ክቡር በፍታን ዝኽደን ኩሉ መዓልቲ ኸዓ እናጋየፀ ዝሕጎስ ሃብታም ሰብኣይ ነበረ አልዓዛር ዝስሙ ድኻውን ብቁስሊ ተወሪሱ ኣብ ኣፍ ደገ ደጊኡ ወዲቑ ነበረ ካብቲ ካብ ማዕዲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ ኣኽላባት እናመፁ ኸዓ ቁስሉ ይልሕሱ ነበሩ ኮነ ድማ ትድኻ ምስ ሞተ መላእኽቲ ናብ ሕቑፊ አብርሃም ወሰድዎ እቲ ሃብታም ከዓ ሞተ ተቐብረውን ኣብ ሲኦል ኣብ ስቓይ ኮይኑ ዓይኑ ቋሓቢሉ ንአብርሃም ኣብ ርሑቕ ንአልዓዛር እውን ኣብ ሕቑፉ ረኣዮ ፀዊዕኻ ኦ ኣባይ አብርሃም በዛ ሃልሃልታ እዚ ስቀለኹሞ መሓረኒ ኣንፈዓ ጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንአልዓዛር ስደደለይ በሎ አብርሃም ግና ወደ ንስኻስ ብህይወትካ ኸለኻ ተድላኻ ከም ተቐበልካ አልዓዛር ድማ ከምኡ መከራ ከም ፀገበ ዘክር ሕጂ ግና ንሱ ኣብዚ ፀነና ንስኻ ግና ትስቀ ምስናይ ዝኹሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ኸይኽእሉ ኣብኡ ዘለዉ ናባና ኸይሳገሩስ ኣብ መንጎናን መንጎኹምን ዓብዪ ጋግ ተገይርዎ ኣሎ በሎ ሽዑ ንሱ ኣቦይ አብርሃም እምበኣርሲ 5 ኣሕዋት ኣለውን እሞ ንሳቶም ናብዛ ስፍራ ስቓይ እዚኣ ኸይመፁ ክምስክረለይ ንአልዓዛር ናብ ቤት ኣቦይ ክሰዶ እልምነካ ኣለኹ በለ አብርሃም ድማ ሙሴን ነቢያትን ኣለዎም ንዓታቶም ይስምዑ በሎ ንሱ ኸዓ ኣይኮነን ኣቦይ አብርሃም ካብ ሙታት ሓደ እንተቐደምሲ ክንስሑ እዮም በለ ንሱ ድማ ንሙሴን ነቢያትን እንተዘይሰምዕዎምሲ ካብ ሙታት ሓደ እንተተንስአውን ከቶ ኣይኣምኑን እዮም በሎ ካብ ኦሪትን ነቢያትን ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል መኖ እምና ማለት እግዚኦ አንተ ዘትገብር መንገረ አራዮ ህዝብ ለሕዝብከ ኃይለከ ወአድኃንኮ በሕዝብከ በመዝራዕትከ ወርቅ ውስተ ሲኦል ወገፄዋ እምየ ወጸገብኮከ ገዛነ እስመ ወአድኃንከነ ወንጸልይ ሀቤከ ሩቃነ እግዚኦ ኢየሱስ ክርስቶስ እስመ መጻእከ ወአድኃንከነ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸሎት ነው አባ ሳሙኤል አሜን እንዳበልና እንቀበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በራኬ ነው አባ ሳሙኤል ዘዓረፈ ባሪያኻ ገብረ ትንሣኤ እግዚአብሔር ይምሐሮ ይምሐረና አሜን። በብሩክ እዚ ቀበሎ እግዚአብሔር አሜን። ነዚ ድኻ እዚ ኣነ እየ ምሕፅንትኡን ዕቕብኡን ኢላ ኣዴና ቅድስት ድንግል ማርያም ኣብ ገነት ሓጎስ ትቀበሎ አሜን። እግዝእትነ ማርያም ብስእለታን ብልማኗን
እግዚአብሔር ይምሐሮ ይምሐረና አሜን በጸሎት ኩሎም ቅዱሳን እግዚአብሔር ይምሐሮ ይምሐረና አሜን በጸሎት ቅዱስ ሚካኤልን ገብርኤልን እግዚአብሔር ይምሐሮ ይምሐረና አሜን ጸሎት 4 እንስሳ 14 ካህናተ ሰማይ እግዚአብሔር ይምሐሮ ይምሐረና አሜን በጸሎት 8 ሊቃነ መላእክትን ጉሩማትን 99 ነገደ መላእክትን እግዚአብሔር ይምሐሮ ይምሐረና አሜን በጸሎት ቅዱሳን ሊቃነ መላእክትን ጎይቶትን ስልጣናትን ኃይላትን ሰበስልጣንን ኪሩቤልን ሱራፊኤልን እግዚአብሔር ይምሐሮ ይምሐረና አሜን በጸሎት አቦና አዳምን አዴና ሔዋንን አቤልን ሴትን በጸሎት ሄኖስን ቃይናንን መላሊኤልን ያሬድን ሄኖክን ማቱሳላን በጸሎት አቦና ኖህን በጸሎት አዴና ሃይከልን እግዚአብሔር ይምሐሮ ይምሐረና በጸሎት 4 ወንጌላውያን እግዚአብሔር ይምሐሮ ይምሐረና አሜን በጸሎት ሄኖክን ማቱሳላን ላሜህን ኖህን በጸሎት አዴና ሃይከልን እግዚአብሔር ይምሐሮ ይምሐረና በጸሎት አብርሃምን ይስሐቅን ያዕቆብን አዴና ሳራን እግዚአብሔር ይምሐሮ ይምሐረና በጸሎት ዳዊትን ሰሎሞንን ይስሐቅን ኢዮስያስን እግዚአብሔር ይምሐሮ ይምሐረና በጸሎት ሙሴን አሮንን ፊንሐስን ሳሙኤልን በጸሎት መልከጼዴቅ ካህን ዓለምን እግዚአብሔር ይምሐሮ ይምሐረና በጸሎት ኤልያስን ኤልሳዕን ዮናስን ናሆምን እንባቆምን ዘካርያስን ዮሐንስ መጥምቅን ኤልሳቤጥ አድዩ እግዚአብሔር ይምሐሮ ይምሐረና በጸሎት 18 ነቢያትን 12 ሐዋርያትን 72 አርድእትን 4 ወንጌላውያንን 500 ብጾትን እግዚአብሔር ይምሐሮ ይምሐረና በጸሎት እስጢፋኖስ ጊዮርጊስን መርቆሬዎስን ኩሎም ሰማዕታትን እግዚአብሔር ይምሐሮ ይምሐረና በጸሎት አምንቅያ ብዝተጋብኡ 318 ርቱዓን ሃይማኖትን አብ ኤፌሶን ዝተጋብኡ 200 ኤጲስቆጶሳትን እግዚአብሔር ይምሐሮ ይምሐረና በጸሎት አባ እንጦንስ መቃርስ በጸሎት አባ ሲኖዳ አርጋብን እግዚአብሔር ይምሐሮ ይምሐረና በጸሎት እቶም አብ ገዳማትን ባዕትታትን ዝነብሩ መነኮሳትን መነኮሳይትን እግዚአብሔር ይምሐሮ ይምሐረና በጸሎት እልፍ አእላፋት ዝኾኑ ማሕበር በኹር እግዚአብሔር ይምሐሮ ይምሐረና ሁሎም ማሕበር ቅዱሳን መላእክትን ሰላም ይብልዋን ይበልዋን ይቀበልዋን ምንትናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን مستمام منقسط سمايات عبد دبر ጽዮን ዝሕጎሱን ዝፍስሱን እግዚአብሔር ይሕጉሳ አሜን ምንቲ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን مستمام መንግስተ ሰማያት عبد دبر ጽዮን ዝሕጎሱን ዝፍስሱን እግዚአብሔር ይሕጉሶ ምንቲ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን مستمام መንግስተ ሰማያት عبد دبر ጽዮን ዝሕጎሱ ዝፍስሱን እግዚአብሔር ይሕጉሶ እግዚአብሔር በብዙሕ ሳህሉን ምሕረቱን መንግስተ ሰማያት የእትዎ አሜን አሜን ሰላም አብ ወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መገጸ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያሃሉ ማእከለ ወማእከለ ኩልክሙ ሕዝበ ክርስቲያን
ነፍሰ ገብረ ትንሣኤ ለመካነነ ደብረ ሰላም መድኃኔዓለም መሐረ አምላክ መሐረና ይቅረበሃ ለአምላክ ረበለልና ወዲ ሰብ መወዳእቱ እንተ ጸበቀ ይሞ መወዳእታ ኩልና ጸብቀልና ከም ምሕረትካ እምበር ከም በደልና ይትኺደና እዚ ጾም እዚ ገጽካ መርአይ መወዳእታና መጸበቂ ኩሉ ኩነታትና ድማ መለወጢ መገድና ድማ መቕንዕ ግበረልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ብእምነት ተመሊእና ብመንፈስካ ተመሪሕና ክንጸሞ ኣምላኽና ስኻ ርድኣና ወደ ተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጸናንዓልና ተጨኒቖም ዘለዉ ርህወሎም ጠምየም ጸምየም ዘለዉ ንስዓዮም ብስጋ ነፍሲ ተኣስርፍትሃዮም ፋሕ ዝበለ ኣክቦም ኣብ ወፍሪ ዘለዉ ድሓን የእትወልና ኣብ መገሻ ዘለዉ ድማ ድሓን ምለሰልና ዝወለድናዮም ኩሎም ባሪካ ቅዲስካ ዕብየልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበልና ነፍሲ ቦና ነፍሲ ባሪኻ ገብረ ትንሣኤ ናይ ነፍሲ ዕረፍታ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና ስበ ዝበልዕዎ ቅዱስ ስጋኻን ሰተይዎ ክቡር ደምካን ከም ቃልካ ግበረሎም ኣብ የማንካ ቀምጠልና ኣብ ሓዘን ዘለዉ ኩሎም ድማ ኣምላኽና ምጽንናዕ ኸባኻ እሞ ስኻ ጸናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ንሕና ድማ ኣብ ክራይ ዓለም ከም ዘለና ነዚ ዓለም ገዲፍና እያ ከም ንኸይድ ፈሊጥና ተረዲእና ኣምላኽና ኩሉ ትብለና ክንገብር ተዓዘዝናዮ ክንፍጽም ፈውሲ ሞት ክንገብር ኣምላኽና ስኻ ርድኣና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና
كنتنا حواريات زماركا يوم أب سمايات تنبر أبونا نبلنا نتوعك لنا أب سمايات تنبر أبونا سمكاي قدس من قصات نصا فقد كان أب سمايكم ودما مدريخون على تنجرنا لهم عنا نبدلنا بدلهم مدحنا لهم بدلنا أمسانا دقلنا وقفادنا بركتنا يتتونا من قسن حيدن كبر نزل على منات كايمو آمين أوزت يا مريم بنك جبريل الله سلام لك الله بحلنا خدنا خدن قليقي بسقاف جابير بيتا سراوي سلام لك الله نسخي كاب أن سبرغتي غير ما تنكم برغي ومل تسقى جابير مساقي وفت الدس بتاعت ناصرين نفت ودق يسوع كريستوس من تانا حرات لمن النام يفتح ويسرق جنا أملاكنا مداني كريستوس كاني كنا سرات يدم ساسي أبسا ولد لبركة إبراهيم أنتم أبويا كنات ويريا كنات رون سارق سنات بسمكم كن فتانون تان يرسين يسكل الله دلوان المكسس مات جيو مهارنا كرسس بالعصر تقلت جيو مهارنا كرسس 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 أقول أبيك أسيس بس على تكقدس بزحال في محاركم بزمت خي حالكم بافن منفس قدوس كما أسر هذا تفتحكم من تجزتنا مريم مهارنا من تجزتنا مريم مهارنا كرسس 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 بنت اجزتنا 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 مريم مهارنا كرسس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ብሰማይ ይዕረግ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ከመይ ውዒልኩም ሩሕ ፈጣሪና ክሳብ ዝሰዓት ብድሓነ ሰላም ዓቂቡ ኣብዚ ቅዱስ ቦትኡ ናይ ኣቦና ፈነዋ ጸሎተ ሙታን ክንገብር ክንጋባእ ዝፈቐደ ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምፅሓራ ይፍጠረሎም ብሞት ስጋ ንዝተፈልዩና ኣቦና ዘለኣለማዊ ዕረፍቲ ኣብ ሕቑፋ ኣብርሃምን ይስሐቅን ያዕቆብን ንዘለኣለም ይዕርፈልና ንኹልኹም ስድራ ቤት ከዓ ደበሳ ቅዱሳን ይደብስኩም
نخلهنا از مجشازي مجشا خلهنا سلزخونه كم فقار እግዚአብሔር تدالينا خنصنح እግዚአብሔር زستوعل امره يحبنا እግዚአብሔር كزاربنا صنيحو نحناون كنزاربو صنيحنا እግዚአብሔር تنزاربو زربا من تخسمعنا نحنا هان እግዚአብሔር كنسمعو سمعنا كنتكبرو نا እግዚአብሔር ቅዱስ ፈቃድ ይሁንልና ስለምንታይ كنزاربو صنيحنا ስለምንታይ كنصوعو صنيحنا ስለምንታይ كنكحكحو صنيحنا ኳሕኩሑ ከርሕወልኩም ድለዩ ክትረኽቡ ለምኑ ክወሃበኩም ኢሉ ቃል ኪዳን ስለዝኣተወልና እዩ ክብሪ ምስጋና ንዑ ይኹን እቲ ኩሉ ክመላለስ ፀንሐ ልዕሊ 27 ግዜ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት እንዳበሉ ኣቦታትና ጸሎት ክመርሑና ፀኒሖም እቲ ንሕና ንጽልዮ እቲ ቤተ ክርስቲያን ትጽልዮ እቲ ቦታትና ንጽልዮ ጸሎት ንሕና ንእግዚአብሔር እንዛረቦ እዩ እቲ ክንበበልና ዝጸንሐ ወንጌላትን መዛሙሩን ከዓ እግዚአብሔር ንዓና ዝዛረበና ዘረባ እዩ ስለምንታይ እግዚአብሔር ዝዛረበና በቃሉ ተመሪሕና ኣብዚ ምድሪ ዝንበረኸት ኣብቲ ዝመጽእ ዘለዓለማዊ ህይወት ምእንቲ ክንወርስ ንምንታይና ንሕና ንእግዚአብሔር ንዛረቦ ሓጢያትና ከሓድገልና ሓሳብ ልብና ከስምረልና ካብ ሕባምና ክፍውሰልና ካብ ሓደጋ ከድሕነና ልዕሊ ኩሉ ከዓ እታ ንጽበያ ሃገረ ቅዱሳን መንግስተ ሰማያት ምእንቲ ኸውርሰና ንእግዚአብሔር ብጸሎት ብምስጋና ብልማኑ ናሓቶ እዩ ስለዚ ዝጸንሐ አገልግሎት በሐፈሻ ንኹላህና ዝኸውን ጸሎት ብፍላይ ከዓ አቦና ገብረ ትንሣኤ ወለእመኒ አሃተ ሰዓተ ሃይወ በዲበ ምድር እስመ አልቦ ንጹሕም ርስሓት በቅድሜከ ኣብዚ ዓለም ዚ ኢሎ አቦታትና ሓጢአቶምን ሓጢአት ህዝቦምን እናተኣመኑ ንኹላህና ወኪሎም ኣብዚ ዓለም ዚ ሓንቲ መዓልቲ ሓንቲ ደቂቁን ዝጸንሐ ኣብ ቅድሜኻ ካብ ሓጢአት ካብ ርስሓት ናፃ ዝኾነ ሰብ የብልናን እሞ ብምሕረትካ بفردخ زي كونه بمحرتك جنة منكس السماوات يأتولنا إذا مسكر زين مسكرو زلنا خاء إلى بيت خريستيان أبونا بفقاد إجزابير بحق بيت خريستيان كله تجزابير زعزوزو بيت خريستيان اتبلو نافذ سما مسخا كملالس كم زي صنحة مسكرنت نهبالونا سلقالات إجزابير استمسجنا يهون اتخال آية صلوت كا مناهية ومناززة لسبقوا مفنو حزن كما تسخلو شجر كما تسخلو زي قبع حزن كينا حزن مو مس أملاخنا كينا بأس زي قبع حزن كينا حزن مو نفسنا كينا قد زي قبع حزن كينا حزن مو مس سبات كينا كأيام كيم بقال كينا حز كأملاخ كينا فلم انتي مناهية ومناززة لسبقوا مفنو بزا حزن زخي قدو خام انتي متسانا نعمن فس لإخكا نحزناتكا أتسانا نعلنا زبلي اتمود أتخاء نعنا خمت السمعون سنحنا من الباتهم أقدمها بلكم زمزاهم سلسة كاب مزمور داويد سلسة كاب وانجيلات نببلنا سنحو كل جزية كنذكرو قبر سلازلو ترايزيكونا كل جزية كنذكرو قا سناي نجاري يتقدم يستنببلنا وانجيل ماتيوس معرف 24 بحافشا بتقلل زبلن تاي ملقتنا يرو السخاتكم كا قويتاهم ابز مسؤول ساعات ايتفلتني خمو زتدالوهم كنو نقحون صليون قويتاهم ابز مسؤول ساعات ايتفلتني خم توجوه إنك وصليو اسم يتأمروا مع زي مس حداس بعلبيت ويكون قنوتا حقيقكمو وهتو وما هتو يكمين قويتاهم أبزيت فلتو ساعات كمسيمو زتدالهم كنو حقوقهم عتو مبرهتهم بروح يخون نسخاتكم كم تون قويتو أنك من سخلو تداليوم زصنحو حياوة باروت كم آتهم مسلو اتون قويتو انك مسخلو تداليوم زصنحو باروت بصان يومي نزع ابنت غيرو اب زبن نوح زنبر خنتات غليسيل
أبزبن نوح زنبر خنتاتن إجزابير بنوح غير زتزارو زربان كمي كم زخونة أرديو لكعكا كومو كخوني بلنال أبزبن نوح زنبر زمن بكل ملكعو مزلنا يا زبن زمساسل مريت تبالاشيا نبرتي كل فطور كا مجدو أبالاشيو نبري نوح جنا أبكر مجزابير موجس رخبة نوح جنا أبكر مجزابير موجس رخبة نوح جنا بزي انتا بزي إياف زملالس نبري سلازك زابير تايلو نزه زبزي تملسو بلوم እንደ ዘይ ተመሊሾም ናይ ጥፍአት ዝናም ከዝንምየ ንመሬት ቅድም ስሳይ ስለዚ እቲ ግዜ ነዊሕ ዝኾነ ግዜ ሂብዎ 120 ዓመት እዩ መምላስ ምስ ኣበይ ግን እግዚአብሔር በል ንስኻን ስድራኻን ትድሕነላ መርከብ ኣዳሉ ኢሉ መርከብ ከዳሉ ከሎ ይስሕቅዎ ነይሮም ደበና የለ ዝናም የለ ተጸሊል እዩ ዓቢድ እዩ ብልዎ ነይሮም ማለት أوش 10 عمت ودي وانا تامركب تداليا من سنحتك أجزاهير 100 عمت عدمه بوم بجكا أمركب نوح زعتوه ولا حدا زدحانه فطور يلبوني أمركب زدحانه هاش ومن تنبسات يوم نوحن بعلت بيتون 3 دقون أنست دقونيل زابهير زفقدهم انسساتاتن أراويتن أب مركب نوح زعتوه دحينهم أمركب نوح زعتوه تدمسي سومي زابير يقرأ بللنا مسمنتاي مزبنا النصاصيرو اب زبنه كم زخونه نسيت لوط ذكرواي مسؤول تتحزم سيوتنا تتحزه سلازلوي سلازي غويتاكم ابيناي ساعات كم زمصاي تفلطنيكم مو نسخاتكم كا زتدالكم كنوي ابتخلاي زرانا يخل صباصب مسمصه بكرما منجستي بكبابة تسبئت مسمسة بس قدسان ملاخته مسمسة نتوم أباقع بيمانو نتوم أتالك أبس أقامو أقومومي نتوم أباقع تباهيلوم زلو شد الشغالات وانجيل زفت صومو يوم كم تخن سمع السنحنا شد الشغالات وانجيل زبهالو مستوم الحبرة سبنا مستدرابيتنا مسكيداننا مسقربابتنا مسمسارحتنا مسقمان نقبرو كله سناي تكبارات زياتهم شدي شغالات وانجيل زبهالو قال وانجيل زفصمو يوم اتهم بس اقام زقومها قال وانجيل زي فصمو شدي شغالات وانجيل زي فصمو يومين ما اسري اناكا ما استمي خاري اناكا املاح دو تميو املاح دو سمقيو املاح دو يسريو املاح دو يسدد يزبل ويم اموداتا نايت وانجيل انتايلو زياتهم نامناي زلعالم هيوت زياتهم كن نامناي زلعالم كونانيه كخدي اممو اتسمع اذن زلاتو يسمع زابير يسمع امرو يهبنا ابت موداتا زتنببلنا نايتي سلك نكلت وانجيلات تكبار بتكبار زغلصي وانجيلاوي قدوس لوقاس ابز صحافو معراف 16 شيء مابونا كمببلنا صنيحوم سلازن تايلو يزجمر قيح كدانن كبر بفتان زخدن كل معلت خانا جيص حقوس هبتام سبعي نبري وانجيلاوي قدوس لوقاس 19 منالبات ابسليدا راينا هلو كل غزيه زحقوس صبوق زخدن صبوق زبلع صبوق زساتي كل غزيه زحقوس هبتام سبعي نبري እግዚአብሔር ልብ ንበል እግዚአብሔር محقواس مبلع صبوق مخدان صبوق مستاي ايكونن صليل ግን ቃል አምላክ እንታይልና ናይ ቄሳር ንቄሳር ናይ እግዚአብሔር ንእግዚአብሔር ናይ ስጋ ንስጋ ናይ ነፍሲ ንነፍሲ ናይ ሰማያት ንሰማይ ናይ ምድር ኸአን ምድሪ ግበርዎ ስለዚህ ጽቡቅ ነገሪ ሰሪሑ ጽቡቅ ክበልዕ ጽቡቅ ክሰቲ ጽቡቅ ክኸደን ጽቡቅ ነገሪ ግን ቃል አምላክ ደረጃ ሰሪዕዎ ካብ ጨርቂ ስጋ ይዓቢ ካብ ስጋ ኸአ ነፍሲ ተዓቢ ስለዚህ ብድሕሪኡ ናበይ ከይዱ አልአዛር ዝስሙ ድኻውን ብቆስለ ተወሪሱ ኣብ ኣፍ ደጊኡ ወዲቁ ነበረ ኣብ ኣፍ ደገመን ኣብ ኣፍ ደገ ተሃብታም ወዲቁ ነበረ ካብቲ ኣብ ማዕዲ ተሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ
أخلاباتنا مسخاء قسلو يلحسو نبوري እግዚአብሔር ዘስተውዕል እምሮ ይሃበና ኣብ ኣፍ ደጊ ወዲቁ ነይሩ ሃብታም ስለዝነበረ ከምዚ ሕጂ ንሕና ንገብሮ ንጉሆ ዝበልዑ ቀትሪ ዝበልዑ ምሸት ስለዘይበልዕ ኣብቲ መንፅር ናይ ገዝኡ እንታይ ነይሩ ጓሓፍ ነይሩ ትራሽ ዲኹም ትብሎ ብዛዓዲ ጓሓፍ ነይሩ እቶም መኽላባት ናይቲ ዓዲ እንታይ ክገብሩ እዮም ዝመፁ ነይሮም እቲ ጓሓፍ ናይቲ ሃብታም ክበልዑኦም ኣብኡ ዝእከቡ ነይሮም እግዚአብሔር ዘስተውዕል እምሮ ይሃበና ሎሚ ብስጋ ስድራ ቤትና ብመንፈስ ስድራ ቤትና ዝብላዕ ሲኢኖም ተደፊኖም ኣብ ዓዲ እንዳነበሩ መዓልቲ መግቢ ንጉሕፍ ዘለና ብሓቂ ንሪኦ እዩ ማለት እግዚአብሔር ዘስተውዕል እምሮ ይሃበና ስለዚ አልዓዛር ዝስሙ ድማ ብቁስሊ ተወሪሱ ኣብ ኣፍ ደጊ ወዲቁ ነበረ ካብቲ ካብ ማዕዲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ ኣኽላባት እናመፁ ከዓ ቁስሊ ይልሕሱ ነበሩ እግዚአብሔር ካብቲ ዘቐመጥካዮ እግዚአብሔር ካብቲ ንዓኻ ዝሓሰብካዮ ኣይበለን ኢሉ ካብቲ ዝወድቕ ዝነበረ ርፍራፍ ካብኡ ክበልዕ ሃረር ይብል ነበረ ግን ዝህቦ ኣይረኸበን ኢሉ እግዚአብሔር ውዕለት ስለዘየጣፍእ ናይቶም ተግባር ናይቶም ኣኽላባት ርሕራሐ ግን ወንጌላዊ መዝጊብዎ እዩ رفراف نايت هابتام وحف نايت هابتام كبل عمس مسو زدقفو زدبسو زحقزو سب سلا زي نبرو ثم خلابات دين انتهي قبر نيروميلو قسلو نامسو يلحسو نبوريلو كونا دما اتدخا مسموتا ملعاقتنا بحقف أبراهام وسدوو تهابتان كأموتا تقبروني زابير زستوعلو أمري هابنا إذا هابتام إذا حموم الأزار بحقف أبراهام استقمته دخا سلزنبرة ويحموم سلزنبرة أيكونا نحمامو بأكوتيت سلزتقبله بمسقانا سلزتقبله እግዚአብሔር ስለዘሕመሞ ንእግዚአብሔር እትድኻ ስለዘይረድአው ነትድኻ ምንም ነገር አይበሎኒ ስለዚህ እግዚአብሔር ናብዛ አብቂዕዎ ነት እግዚአብሔር ዝሃቦ ነገር በምስጋና ተቀቢሎ ንሓጎስና በምስጋና ክንቀበሎ ንመከራና በምስጋና ክንቀበሎ ንሕማምና በምስጋና ክንቀበሎ እዚ ናይ እግዚአብሔር ፍቃድ እዩ ከይነ መኽንም እንቲ ስለዝጸገመኒ ዘይገበርኩ ስለዝሐሞምኪ ዘይገበርኩ ስለዚህ ተሸገርኩ ከይንብል ምእንቲ ኸዓ አብነት ይብና ይል ስለዚህ እታ መንግስት አምላኽ ትወረስ ባህታዊ ዘበህድአት ረድእ ዘበጥባት ድውይ ዘበአኮቴት ይል ሓደ ዓይነት ጸጋ ይሁቦም ኣብ ቅድመ አምላኽ ካ ነታ ንጽበያ መንግስተ ሰማያት የውርሶም እዚ ማለት ታይ ማለት እዩ ብህድአት ዝነብር ባህታውን ነቲ ባህታዊ ብትብዓት ዝረድእ ተማሃርን نمكرون حمامون بأكوتيت زقبل دوين حمومن أبكر من እግዚአብሔር موجس على وميل كنا دما اتدخا مسموته ملائكتنا بحقف أبراهام وسدو اتهاب تام كأموته تقبره سلازي تقبره قبل كله دحرز موت سجا قدوسان እግዚአብሔር نام منجس السماوات ناب جنة رسي أنك أنا بسيول ناب قدقات سلزور ديو نتي نالأزار ناب مقابر رايبلون ناب حقف أبراهام كل كله نتهابتام جنا ناب أم مقابر وسدوه أبسيول أبسقاي كوينو قحبيلون أبراهام أبرحق لأرأيو نا الأزارون أبحقفوي እግዚአብሔር ዋጋ ከፍለና ሆሎ በመንጽር ተዝገበርናዮ حنا خفده الله بمنصر تزغبرنايو مخنيات كل سب زرؤو سلازعصدي سلازي اتهابتام نتي اب قدم غزو خوينو زساقز نبره اما حنت معلتون قولي حلو زي فلت እግዚአብሔር ግን አመንጽሩ አብናይ በረከት ቦታ ሆይኑ አቀሚጡ ስለምንታይ ዋጋና ከፍለና ሆሎ ነቶም ጽቡቅ ዝገበርናሎ ማብ ቅድሜና ዘምጾም ከምት ክንሰምዑ ጸናሕና ወንጌላዊ ጠሚየ አብልዕኹምኒ ጸሚየ አስቲኹምኒ ዓሪቀ ኸደምኩምኒ ጋሻ ኾይነ ዝተቀበልኩምኒ ስለምንታይ ሕና ክፈድ ኸሎ ነቶም ዘይገበርና ኣለውን ሕማቅ ዝገበርና ማብ ቅድሜና ዘምጾም ነዚኣቶም ሕማቅ ስለዝገበርኩም ነዚኦም ስለዝገፋዓኹም ነዚኦም ስለዘይረዳእኹም ፍዳኹም እዚዩ እግዚአብሔር ካብዚ ከምዚ ሰውረና ስለዚ ጠበቆኦም ብርቱዕ እሞ ኮፍ ኢሎም ከለው ንምጉቶም ክውዳእ ኣሎሚ
ስለዚህ ናብ ዶሮት ዘኽታም ኣይትእቶ ኢሉ ቃል ኣምላኽ ስለዚ ስለ ሕዋቱ ቀድመ ምሕታቱ ስለ ነብሱ እዩ ዝሓትት ነልኣዛር ስደደለይ ኣብዚ ሓዊ ይቃፀል ኣለኹ መልሓሰይ መያን አንጢቡ ከረስርሰኒ ከዝሕለንስ ኣቦይ አብርሃም በጃኻ ነልኣዛር ስደደለይ ኢሉ ስለምንታይ ነልኣዛር ባዕሉ ዘይፀውዖ ምስጢር ኣምላኽ በዚሑ ምስቲ ግዜና ኣምላኽ ኣብ ዝፈቆደ ግዜ ክንሪኦ ኢና ኣቦና አብርሃም ሓደ ነገር መሊሱሉ ኢሉ አልኣዛር ኣብ ስቃይ ቦታ ዕድሚዑ ሕሊፍዎ ንስኻ ከዓ ኣብ ሓጎስ ኢሉ ስለዚ ሎሚ ነልኣዛር በጀካ ፈጣሪኡ ካልእ ዝእዝዞ ኣካል የብሉን ኢሉ ድሓር ከዓ ከምዚ ትሪኦ ኣብ መንጎና ናብ መንጎኹምን ዓብ ፀድፊ ኣሎ ካባና ናባኹም ከይሰግሩ ካባኹም ከዓ ናባና ከይሰግሩ ዓብ ፀድፊ ኣሎ ስለዚ ኣይከውንን እዩ ስለዚ ኣብ መወዳእታ እንታይ እዩ ዝብሎ እሞ 5 ኣሕዋት ኣለውን እሞ ናብዚ ከይመፁስ ካብ ሙታን ተንሲእኻ ናብ ኣሕዋተይ ክትሰዶ እሞ ናብዛ ኣነ ዘለኹ ቅድሚ ምምፅኦም ክንስሑ ምእንትሲ ሓደ ካብ ሙታን ተንሲእኻ ስደደለይ ኣቦና አብርሃም እቲ ኣምላኽ ስልፍቃድ ኣምላኽ ስለ ዘይኮነ ኣይተቐበሎን እንድሕር ነቢያት ኣለው መጻሕፍቲ ኣለው መምህራን ኣለው ንዕኦም እንደዘይሰምዑ ከምቲ ንስኻ ዘለኻዮ መፂኦም ፍድኦም ይቀበሉ ሕደጎም እዩ ስለዚ እቲ ናይ ወዳእታ መልእኽቲ ካብ ሙታን ሰብ ከይዱ ክነግሮም እሞ ክንስሑ ትብል ቃል እታ ተስፋ እግዚኣብሔር ሰረዓልና ንስሓ ዝብል እዩ ፈሊጥና ብድፍረት ከይፈለጥና ብስሕተት ዝገበርናዮ ኩሉ ሓጢአት እግዚኣብሔር ዓቕምና ስለ ዝፈልጥ ንስሓ ሂቡና ኢሉ እዚ ንስሓ እዚ ናባይ ተመለስ እሞ ኣነ ክምለሰኩም እየ እግዚኣብሔር ብንስሓ ክንምለስ ከለና ከመይ ዝመሰለ ሕያውነት ከመይ ዝመሰለ ኣቦነት ከም ዘርእየና ኣብ ወንጌል ሉቃስ ምዕራፍ 15 ብዛዕባ ጥፉእ ወዲ ቤት ኣቦኡ ገዲፉ ዝኸደ ንብረት ኣቦኡ ዘባላሸወ ንብረት ኣቦኡ ዘባኸነ እሞ ብቅድስና ብቁም ነገር ከይኮንካ ኣብ ብዝርገት ዘባላሸወ ካብ ቤት ኣቦኡ ወፂኡ ምስ ተሸገረን ምስ ተፀገመን መፂኡ ናብ ኣቦይ ክምለስ ኣብ ቤት ኣቦይ ዝብላዕ በሊዖም ፀጊቦም ዘትርፉ ባሮት ኣገልገልቲ ኣለዉ እሞ ናብ ኣቦይ ክምለስ ናብ ኣቦይ ክምለስ ተኮይነ ከዓ ኣቦይ ኣብ ቅድሜኻን ኣብ ቅድሚ ሰባይን በደልኩ ኣበስኩ ወድኻ ክበሃል ኣይብቁዕን እሞ ሓደ ካብ ቦረትካ ጥራይ ቁፀረኒ ምክንያቱ መሰል ውልድነተይ ኣጥፊኦ እየ እዚ ለሓሲቡ ምስ ተመልሰ ግን ኣቦኡ ግና ካብ ርሑቕ ረኣዩ ኢሉ ሓቂፉ ከዓ ሰዓሞ ወደይ ጠፊኡ ነይሩ ተረኺቡ መይቱ ነይሩ ከዓ ተንሲኡ እሞ ክንሕጎስ ይግባአና ኢሉ ስለዚ እዚ መገሻ እዚ መገሻና ስለ ዝኾነ ነዚ መገሻ እዚ ተዳሊናሉ ክንፀንሕ ምእንቲ ሐዋርያ ቅዱስ ጴጥሮስ ኣብ ቀዳም ኣብ ካልኣይ መልእኽቱ ምዕራፍ 3 ቁፅሪ 9 ኣምላኽ ንተስፍኡ ኣየደንጉዮን ኢሉ እግዚአብሔር ዝድንጉ ዝመስሎም እግዚአብሔር ዘይክእሎም ዝመስሎም ሓያላት እግዚአብሔር ዘይፈልጦም ዝመስሎም ጥበበኛታት እግዚአብሔር ዘይክእሎም ዝመስሎ ክኢላታት ኣለው እግዚአብሔር ንተስፍኡ ኣየደንጉዮን ኣምላኽ ስለምንታይ እዩ ዝዕገስ ዘሎ ግን ኩሉ ነብሲ ክድሕንን ናብ ፍልጠት ሓቅን ክበፅሕ ስለ ዝደሊ እግዚአብሔር ብንስሓ ናብኡ ንክትምለሱ እግዚአብሔር ዝፅበ ዘሎ እምበር እግዚአብሔር ንተስፍኡ ኣየደንጉዮን እዩ ስለዚ ቃል ኣምላኽ ንፅባሕ ኣይትበሉ ኣይትበሉ ለጀሰም እስመ ጀሰም ትሄል ለርእሳ ወይ ኣክላ ለዕለት እከያ ንፅባሕ ኣይትበሉ ናይ ፅባሕ ጎይታ እግዚአብሔር ጥራይ ድሕሪ ደቂቕ ዘሎ ግዜ ናይ እግዚአብሔር ጥራይ ብዛዕባ ፅባሕ ብዛዕባ ዝመፅእ ግዜ ዝፈልጥ ስለ ዘይብልና እዚ መገሻ እዚ መገሻና ስለ ዝኾነ ተዳሊና ክንፀንሕ ናይ እግዚአብሔር ቅዱስ ፍቓድ ይኹነልና ነቦና ኣቦና ገብረ ትንሳኤ ኣብ ተራሕ ወገነት ኣብ ተነፅፈ ዕረፍቲ እቲ ተኣሚኖሞ ዝመላለስዎ ዝነበሩ ኣምላኽ ሴተ ጻድቃን ኣስበትሆታን ገነት መንግስተ ሰማያት ይዕርፈልና ንውሉድ ንስድራ ቤት ንፈተውቲ ንጎረባብቲ ንኩልኹም ደበሳ ቅዱሳን ይደብስኩም መገሻ ኣለና እዚ መገሻ እዚ ፈቲና ፀሊእና ንቕበሎ መገሻ ስለ ዝኾነ ዝዓበየ ይኹን ዝነኣሰ ዝጠጠሰ ይኹን ዝነገሰ ዘይተርፍ መገሻ ስለ ዝኾነ ከም ፍቓድ እግዚአብሔር ተዳሊና ክንፀንሕ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትን ምስ ኩላህና ይኹን ምናልባት
ትግርኛ ጽቡቅ ገርና ዘይንሰምዕ ወይ ዘይርዳእና ከይንህሉ ኣቦና ኣበይ ቀሽ ተስፎም ጽማቕ ናይ ዝመልእኽቲ ክገልጹልና እዮም ነቦና መንፈስ ቅዱስ ዛረበሉ አንደበት ክህቦም ንዓና ኸ ሰምዓ ናይ እዛን መንፈስ ዘዓቁር ጥውጥ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና ንመልእኽቲ ቅድስት ቤተ ክርስቲያን ጽን ኢልኩም ስለ ሰማዕኹም ኸኣ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ተመስገነ ይኹን In the name of the Father, and the Son, and the Holy Spirit. How many of us don't understand Tigrinya? Raise hands. Good. Even if it's one soul, I will try to summarize it. What a great message we heard, the word of God from Abona Abe Margeta. I may not translate it word for word, but I will do my best, what God willing, what He has a plan for us to convey His message. Here we are today, we are gathered farewell for our father, Abbe Gabratun Sae. According to our church ritual, we have 3 components that we prayed today. One is for all of us, the reading of the gospel, that God speaks to us through His word, through the gospel, through the message. So this is for us. We are here to listen God's word for us. And then we speak to God also, we pray. And then this prayer has 2 components, one for the departed soul and the other part for the mourning families, for all of us, to send God His comforting spirit. Without that, we cannot handle any loss, no matter what. So this is what we prayed according to our church ritual. If I add my version, I think we are here. Oh, Abayu Gabriel say, let me see the family. What are they going to say? We just came for the mourning family and for the departed. There is nothing we can do for them. God will take care of them. Today I came to participate in this farewell for myself. How? To remind myself, as we have seen in the Psalms, my time has passed like a shadow. You see, like a shadow. And we are like a grass that is green in the morning and it withers in the afternoon. Shadow in the east, when the sun rises, it's long, right? It gets shorter and shorter, and the west, it is on the other side. So our life is like that. We are here today, right? Tomorrow, nobody knows. So from the Gospels that we read, Matthew 24, it was about the second coming of Jesus Christ. Nobody knows the day, even though in our days, unfortunately, false prophets and false teachers, they keep telling us, this is the end of the world, this is the end of the tomorrow, the day after tomorrow. They keep calculating, but the word of God tells us, nobody knows. We shouldn't worry. In fact, He told us, do not worry about that. But instead, be prepared. How do we get prepared? As most of us, we invest for the future, even before they get born, for our children, for our family, right? Before we get old, God willing, we reach into that age, we save for retirement. Before we get sick, what do we have? Insurance, health insurance. Before accidents, we have car insurance. It's good, God willing, in case if it happens. Be prepared. But we forget one insurance, and the most important insurance for our soul. As Abbe Margeta told us, from clothing, the body is more worse, and from the body, the soul is more worse, important. But we forgot the soul always. We don't take care of it.
How do we take care of our soul? After the fall, we are departed or we separated from God. The only way to come to him is through a second birth. John chapter 3, verses 5. Unless born again, no one can get into the kingdom of God. We are all baptized by water, anointed by the Holy Maron. Yes, we have born again. We are born again Christians. But the issue is, if we are born again, that means we are not citizen of this world. We are not citizen of this world. We are heaven citizen. So instead of yearning, looking for our eternal inheritance, the kingdom of God, we dwell in this as a sojourners, as permanent. We think we are permanent in here. Our lifespan is 70, 80. Above that is just sickness and being tired, getting old age. But we have an eternal life with God. How do we get into that? Knowing him, abiding in him, the one who has the eternal life. To our Father, know him. So if we know him, we are Christians. What we are lacking is not knowing our Father and then loving him. How do we know? I am sure we are all believers. But if we are asked, show me your faith. Do you love God? Our answer is yes. But show me, what is it? And John chapter 14, verses 15, it says, if you love me, obey my commandments. And his commandments is very easy. Very peace of mind. Very light. Love him and love your neighbor. Which we all are missing at this time. I can say for sure. One way or the other, we have a grudge in our heart. That's the measure. If we love him, we love our neighbors. If we love him, our neighbors, the gospel that was read to us today, Matthew 25, at the end of the day, the king will come and separate, like a shepherd separates his goats and his sheep to the left and right. The king will separate his people to the left side and right side. God doesn't have left or right, front or back, right? But what is saying, what does that mean, the right side? To the glory that we were created for. If you notice, it says, come to me, your blessed ones, to inherit the kingdom prepared for you before the world. Come to me. This was God prepared for us. God didn't prepare hell, but hell was prepared for the devil and his angels. But we human beings, instead of inheriting what is our Father's preparation, the kingdom of God, we obey the devil and then we inherit what is prepared for him. So, if we love him, we have supposed to take care of our brothers and sisters. I was hungry, he didn't feed me. I was thirsty, he didn't give me drink. I was jailed, sick, he didn't do this to me. So, go away from me. But if we do that, you are blessed, come to inherit the one that is prepared for you. So this is how we are supposed to live, to inherit to maintain our citizenship that God prepared for us. The last gospel that was read for us, Luke chapter 16, it is a story
a message about the rich man and the poor and sick, Lazarus and Noe. The rich man, yes, he was caring for his body, but he forgot his soul. He was clothing himself with very precious linen clothes. But he forgot. God put on his doorstep to remind him, if you love me, take care of your brother. Here is at your doorstep. Feed him, clothe him, give him drinks. But he neglected that because he didn't have God's love. If we had God's love in our heart, we remember this. Hey, I have a prepared inheritance. Through this, if I love him, I have to take care of my brother. But at the end of the day, even no matter how much he took care of it, he died and he went to the grave. Simple. You see, when we die, I work in hospital. Yes, the body, we treat our body greatly. That's good. But at the hospital, if you notice, and I'm sure many of we work in hospital, it's one person, he just pushes it like empty carton. When I see, I get shocked. It's a body. But one person, the workers, pass it away and then cover it, push it to the morgue. Simple. That's the body. But the soul is being taken care of by God. So our decay starts from within. No matter how we treat it, the decay starts from within. No matter what kind of box, what kind of clothing that we have been wearing, when the time comes, we are just soil. So this is what we have to do. Lazarus, that poor man, he was rich. He was full in a spiritual life. But yes, he was poor in material world, which is temporary. And he accepted it. But he was looking for the eternal kingdom of God, to inherit that. He did. He inherited it. He was resting in the bosom of Abraham, Isaac, and Jacob. So the other one, on the contrary, he went to the grave, that's to hell, to the one prepared for the devil and his angels. So where is our stand right now? Do we learn a lesson from this? That's the message. Do we learn? It doesn't mean that we don't have to care about our body, but what about our soul? What are we doing for that? We prayed at the end, if you remember that, for the sake of the body and the blood of Jesus Christ. Yes, if you eat my body, drink my blood, you will be with me. Even if you die, you will be resurrected. And you will be resurrected in glory on the right side of the Lord. If you eat it through confession, faithfully, you will abide in Jesus Christ, and in him is life. No matter what we do, we are here temporarily. No one knows what is the last day for each and every one of us. So this is one way. So are we doing something to inherit the one that is prepared for us? It's good to look for the future, but more we have to look for our soul, for the inheritance of the kingdom of God. Seek the kingdom of God first and his righteousness, and everything else will be added to you. Let's put it in perspective. This is first, okay? God is with me, and he will add everything that I need if I abide in him first. May God rest upon our soul in peace, send his comfort in his spirit for all of us, for the family members, and open our mind to get the message, no matter at what age, at what health condition,
at what world situation in this prosperity we are, without God, it is useless. And that day, nobody knows it. We are witnesses, young children, old age. If you are thinking of Big Gabriel Tinsai, he was, oh no, he's okay, right? No. He used his time. I know him when he was requesting the prayer at the end of our liturgy. I remember him. He was so faithful. Pray for me. Let it be according to your faith, your belief. So don't take it easy. Hey, he's old, it's okay to go. No. Death comes to everybody. This is our end. So what do we have to do? Prepare. May God bless all of us. Thank you. حراي كبرن مسجانا نعمل خيخون أبنا أبي مرجتا كموين أبنا أبي كأستسفم قال هيوت يسمع لنا إتي سمعنا يو قالوا دما مجدو كنحزلو مس أملاك كنعرقلو إذا صندوق زي أدما صندوق كلنا مخانا فلتنا تردينا حج مس أملاكنا نعرقلو إنا كنمهار صنيحنا مو كم قالوا خنبر እግዚአብሔር يحجزنا نفتوم أبونا كاب كل تشحن 11 أتحجم أبزي مسانا أبغزي قربان أبغزي نسحة دما نسحة زنبرو كسعب حمام دتحزو أبيت أملاخي من رموما سجايز بالعيد مشتى مساي كنبريو أنا دما مسؤول نبري إمات زبالعوا قدسجون ستاي وخبر دمون دما أملاخنا نبنا ببرغوص يقبلهم كلكم سدرابي دما متصننا خاب أملاخيو እግዚአብሔር ናይ ጽናዓት መንፈስ ይዓድልኩም ሕጂ ናይ ስድራቤት ታሪኽ ህይወት ይኹን ዝኾነ መልእኽቲ እንተሎ እቲ ሰዓት ወይ እቲ ግዜ ንስድራቤት እሞ ናብዚኣ ክንመጽእ ንኽእል ኢና نحن حديركم مجم بصبو ساعات هاي تراهبنا أو حزننا تراهبنا كمتن لا لزهزنيو حونا أبونا أيانا مخارينا بقرب أوانن أبزا سيقى خوفنا بلي كميل لهم لنا نيرمو بقرب أوانات حمام تفلينا سلازي نعو صنعات خنو نتبيت سب صنعات خنو نعود ما منقصة سماء وارسو باركي كم تتوهي بالنازلو حسيرنا هو التاريخ نحاونا كم بقولكم يمونس إنكم سمعني يغني الله حسير تاريخ هو أتو قبرة تنسى عززهم أتو قبرة تنسى عززهم كاب بوم أتو عززهم كشي ولد أب كاب أديهم ويزرو للتهيمانوت ولد مريم بكاتيت حادة 19 شعاتن عام تمرت أب زاول زبا دبوب نو زبا دباربا
ተወሊዱ ዕድሚኡ ንዓቕመ ኣዳም ምስ ኣኸለ ድማ ቤተሰበይ ርእሰይ ከቕንዕ ብምባል መጀመርያ ጉዕዝኡ ናብ ኣስመራ ቀፂሉ ካብኡ ድማ ከምቲ ቀደም ንብሎ ዝነበርና ምጥፋእ መሬት ከይዱ እዩ ዝበሃል ነይሩ ካብ ኤርትራ ንኣዲስ ኣበባ ክትከይድ ከለኻ በቲ እሳቶም ዝኸድዎ እዋን ናብ ኣዲስ ኣበባ ኢትዮጵያ ኣቕኒዑ ኣብኡ ከዓ ከም መራሒ መኪና ኣውቲስታ ብምዃን ኣብ ስድራ ዓለም ተጸንቢሩ ንርእሱን ኣብ ዓዲ ንዝርከቡ ስድርኡን እናሓገዘ ከምኡውን ቤተሰቡ ንምምስራት ናብ ሓዳር ኣምረሐ ኣቶ ገብረትንሳኤ ኣዘዞም ኣቦ 11 ቆልዑ ክኸውን ከሎ 17 ደቂ ደቆም 6 ዝረኣየ ኣቦ እዩ ኣቶ ገብረትንሳኤ ኣዘዞም ን50 ዓመታት ኣብ ኣዲስ ኣበባ ኢትዮጵያ ኣብ ዝነበረሉ ጊዜ ምስ ጎረባብቱን ፈተውቱን ብፍቕርን ብስኒትን ዝነብር ንተጸገሙ ዝሕግዝ ዝሕብሕብ ብዝነበረሉ ንጡፍ ተሳትፎ ዝተመስገነ ዝተፈተወ ኣቦ እዩ ነይሩ ኣቶ ገብረትንሳኤ ኣዘዞም ኣብ 1998 ዓመተ ምህረት ኣብ መንጎ ኢትዮጵያን ኤርትራን ብዝተገበረ ኩናት ካብ ኣዲስ ኣበባ ዘፍረዮን ሃብትን ንብረትን ሓዲጉ ናብ መበቆል ዓዱ ኤርትራ ተመልሰ ኣብ ኤርትራውን በቲ ነዊሕ ዓመታት ዝሰርሓሉ ሙያ ምምራሕ መኪና ኣውቲስታ ደኺምኒ ካይበለ ብትግሃት ይሰርሕ ደቁም ቤተሰቡን ይኣሊ ነበረ ኣብ 10 ብደቁ ብዝተገበረሉ ዕድመ ናብ ሃገር ኣሜሪካን ኣምሪሑ ኣብ ኣሜሪካን 14 ዓመት ምስ ደቁ ሙቕ ህይወት ክመርሕ ጸኒሑ ብዘጋጠሞ ናይ ጥዕና ጸገም ኣብ ሕክምና ክእለ ድሕሪ ምጽናሕ ብ12 ሚያዝያ 2024 ዓመተ ምህረት ኣብ መበል 87 ዓመቱ ዓሪፉ ነፍሰ ብሔር ኣቶ ገብረትንሳኤ ልኡል ኣምላኽ ኣብ ጸደይ መንግስቲ ይቀበሎ ሙሉእ ስድራ ቤት ጽንዓት ይሃቦ እወ ኣነ ብቐረባ ፈልጦ እየ ክፈልጦ ከለኹ ኣብ ኣዲስ ኣበባ እሱ መሰታ ኣብ ሓወይ እዩ ዕብይ ኢሉ እዩ ኣነ ንእሽተይ ካብ ዓዲ መጺኤ ኣብ ሓደ ካንሸሎ ንነብር ነርና ኣብዛ ወረቐት ከዚኣ ከም ተጠቕሰት ንስድርኡ ይሕግዝ ነይሩ እትብል ቃል ስለ ዝረኣኹ እየ ክዝክሮ ጀሚረ ምክንያቱ ንዓዲ ዝኸይድ ሽዑ እዋን ንስድራኻ ንኽትሕግዝ 10 ቅርሺ ብዙሕ እዩ 10 ቅርሽን ጣቓኽ ነፀላ እንታይ ኣቦ ጀዲድ ከምኡውን ቡን የማልኣኒ ነይሩ ከማልኣኒ ከሎ እንኮላይ ንስንቅኻ ወይ ከዓ ከምዚ ትራንስፖርት ተባሂላ ቅርሺ ትወሃበኒ ነይራ ካብኡ እታ ቅርሺ ንዓይ ሽዑ እዋን ብጣዕሚ ብዙሕ እዩ ንዕኡ ንዓኣ ንኽረኽባውን ብዙሕ ድኻም እዩ ዘለዎ ተኾነ ግን ኣብቲ ዝንኽጥቀመላ እዋን ኣነ ኣስመራ ምስ ኣተኹ ኣብ ኣስመራ ቁርብ ጸኒሐ ንዓዲ ዝኸይድ ተን ዝተዋሃባኒ ሰልዲ መጻንሒ ገይረ ሻሂ ሕሱር እዩ ብሽግለታ ኢና እንደሊ ነርና ሽዑ ቆልዑ ከለና ኣብ መዓልቲ 10 ሳንቲም እዩ ነይሩ ከምዚ ሕጂ ኣሽሓትካ ኣይኮነ ከሎ ጥዑም ግዜ እዩ ነይሩ ንስድራ ህቦም እሞኒ ተንዝሃበኒ ኣውፂሐ ምስ ተመለስኩ ስድራ ድማ ብታርኦም ወረቐት ክጽሕፈልና ኢኻ ይብላኒ ኣድዩ ሕራይለ ቆፀሮ ወስድ ደሮ ኣሚን ክጽሕፍ ሽዑ ነታ ወረቐት ክጽሕፍ ምስ መጻኹ ንዓይ ግን ደርሆ ይድሕረደለይ ነይሩ ኣብ ዝገርመኩም ነገር ደርሆ ኣብ ገዛእ እንዳዓበየ ደርሆ እንቋቑሑ ብገዛ እዩ እንጀራ ብገዛ እዩ ሙሉእ ዘይጽጉብ እዩ ነይሩ ትገዛ ስለዚ ገረሰ ብጽቡቕ ግዜ ብጽቡቕ እዋን ዝክሮ እየ
مدفع مريت تباهيلو زخيات زنبره كلها أنا السو شعون أديس أبا خمس خلو بزن نايس عنت مكينة غيرهم سحواته يمسيو أنا بدهريهم خمس خلو جن إسراء شيء نيرو التبص سلست معلتي خاتق وعز نيركا عمش تغرشي أسبيزات وهابنا نيران ني مقبنان هوتيلنا قال ماله اخل تريفاسي كوات ترى إمنا هاجر سبكن كيد كلنا عليك نسدرا جزينا اللهم غيرنا كابتات وهابنا حمس تغرش سلازي أياي بحكي بسبوعيو عليفو كابزي قصيلة قروب بفلاي أبزي بيت كريستيان زكبر أقلقلوت زهبنا مرحتنا مسحامة أب هوسبيتال ديو مسحامة أب غزا ديو كيدوم بمغرب هوسبيتال موصح حجمون نزم قلعو بمسلنا نزقبرو عبي نجرنا منفساوي كمسجن يفقد اللي كبر نسكان نحاتكم يكون كمون بقرب عوان بسلكن الزرارة بنيرنا هنا أنا نسون أبتاخ على أيت أوان هوسبيتال زعتوا سجا كلا يأخلك خام بالون بحكمنا مويا زنبرم دكتورات نيوهان نسودو ينقرونيرهم يوهانس جن عقمي سكع زخيل أنا سكع زلغو أبوي أهليفه يخيد عيبلني سلازي تكالكم غيركم أبوي كتقني لي إدل اللغو بمبال نبو سكع خندزي تقدشون أخبيرون حزو زنكابا كوس لزنبره بحكي نزي ولاد نعون ولاد كا كم كبابها أملاحي حقسكا إن أرأيو نبوغ خمسة زجبر بس أوانزسي عبا أرأي موني ناي مسكر النتي هبالو أناس نبوي يخد حن إلس خفنو أي كوني بمبال حزوه منيريو ماركي كابزي بمغسال كالوتون زاربو اللو زاربو اللوانو أنا قرب أبزي حلكم تقولنا جن قرسلو خابس مسوسانا كلا أي السو رئيسان عد خفانو يو نحن بسترفتينا زم صدرا كاب حجي جميرنا كاولهم معلتي تملالشكم يخم دخيمكم يخم كابرحو مسيخم ريخم نايخم أتصنانيكم نايخم موني حسما يتركبوا يبل الله سلازي حزنا مأساونا زاربوا الله موني خابزنيو مستفاننا زيرز نعكم يغني لي يغني لي Hello, I'm speaking on behalf of my sisters and I. We would like to thank everyone for coming today to honor the life of my grandfather. My sisters and I lived the majority of our life living with Abaye, so losing him is very hard for us, but we know he is in a better place with God. We clearly remember going on walks around our neighborhood when we were young, and as we got older, he would call us to make sure we were home and safe and ask us how our day was. We thank him so much because all he did was show his love for us and make sure that we were doing okay. While he is no longer with us in person, his spirit will live on forever in our hearts. Abaye, we appreciate you for being a great person in our life. We deeply miss you and we love you. حرايمه እሺ እንግዲህ ከዚህ በኋላ የፍትሃቱ ፕሮግራም አልቋል።
እና ከሩቅ ከቅርብ መጣችሁ ይህን ሀዘን የተካፈላችሁ እንግዶቻችን በእናንተ አይድረስ በእኛ ላይ ደረሰ ይላሉ ቤተሰቦች። ስለዚህ በደስታ እንደዚህ ሆነ እንድንሰበሰብ በክብር አባታችንን ከሸኘን በኋላ ቁርስ አለ፣ ቁርስ እንበላለን። ከዛሬ ቀን ጀምሮ ግን ሀዘናችን የዘጋን መሆናችን እንገልጻለን ይላሉ። እናመሰግናለን። Thank you. አዳም አዘኪር እንሞኒ ለበዋ ስለ ዘላትኒ የሞንጎ መጽ የዘለኹ ደቀበ ገብረትንሳኤ በጀንጀሜርና ሰብ ወላዲ ብዙሕ ነገር የውርሰካ እዩ ይካ ወልድ ሰይትን እንግሊሽ ብዙሕ ነገር የውርሰካ እዩ ኩሉ ሓላፊ እዩ ሓደ ነገር ግን ካብ ኣቦይ ገብረትንሳኤ ክትወርስዎ ዝደልየኩም እሶምን ዝምነይዎ ኣሎነ እሱ ከዓ እንታይ እዩ እዚ ቤተ ክርስቲያን እዚ ቤተ ክርስቲያንኩም እዩ ብዘይ ዕላማ ብዘይ ረብሓ ኣይኮኑን ድመላለሱ ነይሮም ይኸው እሶም ዝኸፈትዎ ኣፍ ደገ ዝፀኒሕና ንግልገለሉና ኣለና እዚ ከዓ ቤትኩም እዩ ናብቲ ሰማያዊ ኣምላኽ ዘላግብ ኣብዚ ብበረኸት ብሰላም ብቕሳነት ዘንብር ምሕላፍ ዘይተርፍ ድማ ኣብ የማን ዝቆም ስለዚ ቤትኩም እዩ እስኹም ክትመላለሱ ቤትኩም ክትሕሉ ቤት ኣቦኹም ክትሕሉ ቤት ኣቦኹም ክትከፍቱ ምሕፀነኩም ሓደራኹም ንኾንቱ ወርዝ ኣቦይ ዝኸፍታ ዝነበረ ኣፍ ደገ ኣነ ካብ ኣይተርፍኒ ኣሰር ኣቦታትና ክንክተል ክንክእል ኣለና ደቆም እንተኮይንና ኣቦይ ዝኸዶ ዝነበረ ትቁኑዕ መንገዲ ማለት ትቁኑዕ መንገዲ ክኽተሉ ኣለኒ I think she's granddaughter, right? All of you, yes, we are mourning the loss of our father, but what we are supposed to do is to follow his footsteps. Why did he go to church day and night? Why was he praying day and night? Ask this question and then you will see the value. You will see the meaning that he was doing. So you can inherit so many things from your parents, but from grandpa, this is the church that you are supposed to inherit. That's what would be his wish. My children and grandchildren, I wish them to be in this God's house, to be with him, so that we can be with him too. This is the only way we can be united. He is in Christ. If we are in Christ, we will be connected spiritually with him. Yes, his body is gone, but his spirit is alive. We can see it or feel it only if we are in Jesus. So please, I urge you, come to your father's house. Abba Gebretensa and Christ's house. This is your church. Okay? God bless you. Thank you. ራይ ኩሉ ዝበፅሐ እግዚኣብሔር ይቀበሎ ነቦና ንመንግስተ ሰማይ ንሕዙናን ምፃናና እምበር ረይሳ ከነፋን እሞ ከምቲ ተባህለና ብድሕሪኡ ድማ ኣብ ደገ ሰላም እኽለማይ ስለ ዘሎ መኽፈልቲ ክንጥዕም ኣብኡን ከም ድሌትና ከነዕሎም ስድራ ቤት ከነዘናግዖም ከምቲ ተባህለና ካብሎሙ ድማ ሓዘኖም ዓፂኦም ኣለዉ መወዳእታ ኣብዚያ ማለት እዩ እሞ ረይሳ ቅድሚት ከነብል ኢና محر أملاك محرنا يقرب على أملاك ربللنا صلنا يصلوات أملاكنا سقاسم عنا ربنا باريخا من قبرة سيانا نفس عرفتها بلنا حزنان دم كله ما تصنع نعلنا ندقم دم أملاكنا كم تزعبي وم بفرحة أملاك بإمنات دقم هوتم بأخم مرحو دم قدس من فسكالي إكا مرحلنا بسمايات تنبر ربنا سمكاي قدس من قصتات مصا فقد كان تاب سماي كم دم مدريقون علت مقبنا لما هبنا احنا نتبدلنا بدلهم كم زحدقنا لهم بدلنا امسانا ندقلنا كاب كفاد احنا نمبر فتنا يتأتونا من قصن حيلن كبر نزل العالم ناتكا اما امين عزتي مريم بنا قدس جبريل ملا سلام تا سلام لك لخو بحلنا غدن قليخي بسقاقون دن قليخي أدي جابير صبات قويتا سراوي سلام لك لخون سقاقان سبرغتيخي فركر سقون برغي وأمل تسقا جابير مساقي وفست دس بلكي عطياتنا أخسر يلنا نفت ودغي يسوس كريستوس منتانا محرات لمن لنا آمين عن سب برهان ملأخت الله تمثلني
አው የተከበራችሁ ሁለት መኪናዎች አንዷ ከዲሲ ሌላው ደግሞ ከሜሪላንድ መንገድ ዘግተዋልና እባካችሁ ሙቭ አድርጉልን። We have a Toyota Corolla Maryland 3FB 6824 and Virginia DC JA2348 መንገድ መኪና ዘግተዋልና please move your cars. እግዚኦ መሐረነ እግዚኦ ማረነ እግዚኦ ተሳሃለነ እግዚኦ መሐረነ እግዚኦ ማረነ እግዚኦ ተሳሃለነ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ መሐረነ እግዚኦ ማከነ እግዚኦ ተሳሃለነ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ ማርያም መሐረነ በእንተ ማርያም ማከነ በእንተ ማርያም ተሳሃለነ በእንተ ማርያም ማረነ በእንተ ማርያም ማረነ ተማከነ ማርያም መሐረነ በእንተ ማርያም ማከነ በእንተ ማርያም ተሳሃለነ በእንተ ማርያም ማረነ በእንተ ማርያም ማከነ በእንተ ማርያም ተሳሃለነ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ ሳንጎር ጫማ this way እንተ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ መሐረነ በእንተ ማርያም ማከነ በእንተ ማርያም መሐረነ በእንተ ማርያም ማከነ ማረነ በእንተ ማርያም ማረነ በእንተ ማርያም ማከነ ተማርያም ማረነ ሩያም ማረነ በእንተ ማርያም ማከነ ተማርያም ተሳሃለነ ያማረነ በእንተ ማርያም ማከነ ተማርያም ተሳሃለነ እግዚኦ ማረነ ማርያም ተሳሃለነ ዱያማከነ በእንተ ማርያም ማከነ ተማርያም ተሳሃለነ በእንተ ማርያም ማከነ ማርያም ተሳሃለነ ያማከነ በእንተ ማርያም ማከነ ያማ በእንተ ማርያም ማከነ ተማርያም ተሳሃለነ ማረነ በእንተ ማርያም ማከነ ተማርያም ተሳሃለነ
ተማርያም ማረነ ተማርያም ተሳለነ እግዚኦ ማረነ እግዚኦ ማከነ እግዚኦ ተሳለነ እግዚኦ ማከነ እግዚኦ ተሳለነ እግዚኦ ማከነ እግዚኦ ተሳለነ እግዚኦ ማከነ እግዚኦ ማከነ እግዚኦ ተሳለነ እግዚኦ ማረን እግዚኦ ማከነ እግዚኦ ተሳለነ መሐረ አምላክ መሐረና ይቅረበሃ ለአምላክ ይቅረበለልና ነፍስ ቦና ነፍስ ባሪያኻ ገብረ ትንሣኤ ናይ ነፍሲ ዕረፍቲ ሃበልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና ነትነዊሕ ጉዕዞ ዘሎ መገዲ ድማ ብሰላም የእቲኻ ኣምላኽና ኣብቲ ዝሓሰብዎን ዝደለይዎን ድማ ሓመድ ኣዳም ክለብሱ መገዶም መገዲ ድሓን ግበረሎም ንኹሎም ሕዙናን ድማ ኣጻናንዓልና ንዓና ድማ ከምቲ ቃልካ ተነግረና እዛ መገዲ እዚኣ መገዲ ኩልና እሞ ሕጂ ንዓኻ ክንፈልጥ መገድኻ ክንሕዝ እስኻ ርድኣና ጾምና ባረኸልና ቀድሰልና እስኻ ትሪኦ እስኻ ትቕበሎ ጾምን ጸሎትን ሱባኤያን ግበረልና ወደ ተወሳኢናኻ ብርሃን ትንሣኤኻ ድማ ብድሓነ ሰላም ኣብፅሓና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መላእኽቱ መላእኽቲ ምሕረት ልኢኹ የሰኒኹም ኣራይ ተበሉ ኣራይ መጻና ያ ብስያ ንኸድ ብስያ ቦሼ